ኣብ ምሉእ ታሪኽ ህዝቢ ዓለም ብዙሕ ህቡባት ጥቕስታት ኣለዉ። ገሊኦም ጥቕስታት ካብቶም ዝበልዎም ሰባት ንላዕሊ ውሩያት እዮም። ዳርጋ ኣብ መላእ ዓለም ዝርከቡ ሰባት ከኣ ይፈልጥዎምን ከም ጭርሖ ይጥቀምሎምን እዮም። እምበኣር ሎሚ ከተባብዐካ ዝያዳ ኢድካ ንኸይትህብ ንመንነትካ ክትቅበሎ ዝገብሩ ብሉጻት ጥቕስታት ካብ እንግሊዝኛ ተርጒመ ጆባ ኣብለኩም። ሰኑይ ንግሆ ንምጅማር ተጠቀመሉ ወይ ከኣ ንዝቕጽል መዓልቲ ወይ ንምጽዓር ተጠቀመሉ። ናብ መቕርብካ፣ ፈተውትኻ፣ ስድራ ቤትካ፣ ኣዕሩኽትኻ፣ ጀምዓኻ ድማ ስደደሎም። ፍጽምቲ ክኸውን ኣይኮንኩን ኣብዚ መድረኽ ደይበ፣ ሓቀኛ መንነተይ ንምርኣይ እየ መጺአ። ብዛዕባ ገንዘብ ኣይግደስን እየ፣ ዘደንቕ ሰብ ክኸውን ጥራይ እየ ዝደሊ። ካብ ዓወት ዝሓሸ ዝስምዐካ እንኮ ነገር፣ ወላ ሓደ ሰብ ክትዕወት ከም እትኽእል ኣብ ዘይሓስበሉ እዋን ምዕዋት እዩ። ዓወት ናይ መወዳእታ ኣይኮነን። ፍሽለት ሞት ዘስዕብ ኣይኮነን። እቲ ዘገድስ ብትብዓት ምቕጻል እዩ። ክትሓልሞ እንተኽኢልካ፣ ክትገብሮ እውን ትኽእል ኢኻ። ሓደ ነገር ክትገብር እንተደሊኻ፣ ንሓደ ብስራሕ ትሑዝ ዝኾነ ሰብ ሕተቶ። ተግባራትካ ንኻልኦት ዝያዳ ንኽሓልሙ፣ ዝያዳ ንኽመሃሩ፣ ዝያዳ ንኽገብሩ፣ ከምኡ እውን ዝያዳ ንኽኾኑ እንተ ደኣ ደሪኽዎም፣ ንስኻ ናይ ብሓቂ መምህር ኢኻ። ንሰብ ክትኣምኖ ትኽእል እንተኾይንካ፣ ክትፈልጦ እትኽእለሉ ዝበለጸ መገዲ ምትእምማን እዩ። ብዛዕባ ጽባሕ ዘለና ድሩትነት፣ ሎሚ ዘለና ምጥርጣር ጥራይ እዩ። ብዙሕ ስዕረት የጋጥመና ይኸውን፣ ክንሰዓር ግን የብልናን። እቲ ልዕሊ ኩሉ ዘገድስ ንህይወትካ ምሕጓስ እዩ፣ ሕጉስ ምዃን ጥራይ እዩ። ኣብ ህይወትካ እንታይ ከም እትደሊ ክትፈልጥ እትኽእለሉ ዝበለጸ መገዲ ብዙሕ ነገራት ምፍታን እዩ። ብሓቂ ሕጉስ ምእንቲ ክትከውን፣ ትምኒትካን ሸቶታትካን ክትስዕብ ኣለካ። ንኹሉ ዘለካ ክትሓድጎ ፍቓደኛ እንተኾይንካ፣ ዝደለኻዮ ክትረክብ ትኽእል ኢኻ። ክትገብሮ ዘይትኽእል ነገር ከም ዘሎ ወላ ሓደ ክነግረካ ኣይተፍቅድ። ንሕልምታትካ ስዓቦ እሞ ጸኒዕካ ቀጽል። ቅድሚኡ ረኺብካዮ ዘይትፈልጥ ነገር እንተደሊኻ፣ ቅድሚ ሕጂ ዘይገበርካዮ ነገር ክትገብር ፍቓደኛ ክትከውን ኣለካ። ኩሉ ነገር ብገለ ምኽንያት እዩ ዘጋጥም። ሓንሳእ ጥራይ ኢኻ ትነብር። ቅኑዕ እንተጌርካ ግን ሓንሳእ እኹል እዩ። ተስፋ ይገብር እዚ ጥቕሲ ኣተባቢዕካን ዝያዳ ሕልምታትካ ንኽትስዕቦን ጌርካ ክኸውን። እንተጌርካ ድማ ላይክ፣ ፈሎው፣ ሼር እንዳገበርካ ሳብስክራይብ ድማ ክትገብር እንዳተመነኹ፣ ናብ ስድራኻ፣ መቕርብትኻ፣ ኣዕሩኽካ፣ ጀምዓኻ ናብ ኩሎም ስደደሎም።